በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሸውዓተ ሐምለ ዓመታዊ ክብረ በዓል ጻዕዳ እምባ ስላሴ። ሃገርና ኤርትራ ሓንቲ ካብተን ብጥንታውያን ገዳማትን አድባራትን ሃብታማት ዝኾና ውሕዳት ሃገራት እያ። ንሎሚ ሓደ ካብቶም ኣብ ውሽጣ ዝርከቡ ፍሉጣትን ጥንታውያንን ዝኾኑ ገዳም ጻዕዳ እምባ ስላሴ ክንርኢ ኢና። ገዳም ጻዕዳ እምባ ስላሴ ኣብ ዞባ ዓንሰባ ጻዕዳ እምባ ብዝተባሃለ ቦታ ዝርከብ ኮይኑ ብኣቡነ ሰይፈ ሚካኤል ዝተባሃለ ኣቦ ዝተመስረተ እዩ። ናብዚ ገዳም እዚ ንምብጻሕ ካብ ከተማ ኸረን ተበጊስካ ብሸነኽ ደቡባዊ ምዕራብ ሩባታትን ጎቦታትን ድሕሪ ምሕላፍ ግንጃ ወርቅ ኣብ ዝተባሃለ ኣብቲ እግሪ ገዳም ተመስሪቱ ዘሎ ነዊሕ እምባ ትበጽሕ። ካብ ከረን ክሳብ ግንጃ ወርቅ ብእግርኻ ካብ 4 ክሳብ 5 ሰዓት ዝወስድ ኮይኑ ብድሕሪቲ እቲ ተሪር ነዊሕ እምባ ብጠዊዋይ መገዲ እግሪ ንሓደ ሰዓትን ፈረቓን ተጓዒዝካ ማዕደዋይ ዝተባሃለ ቦታ ትበጽሕ። ጠቕላላ እምበር ካብ ከተማ ኸረን ክሳብ ጫፍ ናይቲ ገዳም ካብ 6 ሰዓት ክሳብ 6 ፈረቓን ሰዓት ይወስድ። ካብ ማዕደዋይ ናብ ውሽጢ ገዳም ሰቕናዕኻ ድማ ብዘይካ መርገጽ እግሪ ካልእ ስፍሓት ዘይብላ ብየማና ጸጋማ ኣዝዩ ነዊሕን ሸው ዝበለ ጸድፍን ዘለዋ ብጭንቂ እትስገር ጽንፈ ጽልመት ተባሂላ እትጽዋዕ ገደል ትርከብ። እዛ ንምስጋራ ጭንቂ ዝኾነት መገዲ እቶም ዝለመድዋ ንዓቶም ከም ኩሉ መገድታት እያ። ኣብኡ ዝርከቡ ናይ ገዳም ኣቦታት ዝተፈላለየ ናውቲ ህንጻ ይኹን ነቲ ገዳም ዘድሊ ቀረባት በዛ ኣዝያ ጸባብ ዝኾነት መገዲ ከማም ሜዳ ዘለዉ እናነጠሩ ይሰግርዎ። ካብዚ ቐፂልና ደገ ሰላም ከምኡውን መገዲ ሰማይ ዝበሃሉ ኣብቲ ናብቲ ገዳም ዘእቱ ዘሎ ጠዊዋይ መገዲ ይርከቡ። ነዚ ኩሉ ሰጊርካ ኢኻ ናብቲ ገዳም ተኣቱ። ናብዚ ገዳም እዚ ንኽትኣቱን ንኽትበጽሕን ካብ ከተማ ኸረን ተበጊስካ ነዚ ኩሉ ዓቐበትን ቁልቁለትን ሰጊርካ ንምብጻሕ ዓቢ ዝኾነ ትዕግስትን መንፈሳዊ ሓይልን ዝሓትት እዩ። ከም ኩሎም ቅዱሳን ቦታታት ቅዱስ እግዚኣብሔር ኣብዚ እውን ኣዝዩ ድንቂ ዝኾነ ተኣምራት ሰሪሑን ኣሎን። ገለ ካብቶም ፍሉያትን ዓበይትን ተኣምራት ናይዚ ገዳም እዚ ንምጥቃስ ኣብዚ ገዳም ካብ ዘለዉ ጥንታውያን ኣእዋም ክኣርጉ ከለዉ ወይ ንፋስ ክሃርመም እንከሎ ንታሕቲ ክንዲ ዝጸድፉ ንላዕሊ ገጾም ጥራሕዮም ዝወድቁ። እዚ ተኣምር እዚ ብዘይካ ኣብዚ ቅዱስ ቦታ እዚ ኣብ ካልእ ኣይተራእየን። ካልእ ተኣምር እውን ናይ ንስሪ ነገር እዩ። ኩሉ ሰብ ከም ዝፈልጦ ንስሪ ይትረፍዶ ኣብ ቅድሚኡ ሞይቱ ዝጸንሖ እንስሳ ሰብ እውን እንተኾነ ስጋ ሒዙ ክኸይድ እንተርእይዎ ከሕድዎ እዩ ዝፍትን። ዕድል እንተረኺቡኻ መንጢልዎ ይኸይድ። ኣብዚ ገዳም እዚ ግን ዝኾነ እንስሳ እንተሞይቱ ክበልዕ ኢሉ ኣይቀርብን እዩ። ኣብዚ ገዳም እዚ ዘለዉ ድንቂ ዝኾኑ ተኣምራት በዚ ዝተጠቕሱ ዝውሰኑ ይኮኑን። ኣብዚ ቦታ እዚ ተመነኺሱ ንሰብ ኣይቀትልን እዩ። እቲ ዝተነኽሰ ሰብ ብልክዕ ጻጸ ከም ዝነኸሶ እዩ ዝኸውን እምበር ተመን ከም ዝነኸሶ ኣይኮነን። እዚ ኸዓ ከምቲ ኣብ ግብረ ሃዋርያት 28 ፍቕዲ 3 ቅዱስ ሃዋርያ ጳውሎስ ነቲ ዕንፀይቲ ተሰኪሙ ናብ ሓዊ ክእቱ እንከሎ ኣብቲ ዕንፀይቲ ዝጸንሐ ተመን ኣብ ኢዱ ጠልጠሊሉ ከሎ ረኣይዎ እሞ ሕጂ ክወድቕ እዩ ክመውት እዩ እናበሉ ገለ እኳ ዘይጎድኦ የዘኻኽረና። በዚ መሰረት ድማ ከምቲ ጎይታናን ኣምላኽናን ኢየሱስ ክርስቶስ ኣብ ማርቆስ ምዕራፍ 16 ፍቕዲ 17 ጽሒፍዎ ዘሎ ነቶም ዝኣምኑ ዝምልክት እዚ ክስዕቦም እዩ፣ ብሰማይ ኣጋንንቲ ከውፅኡ፣ ብሓድሽ ቋንቋ ክዛረቡ፣ ኣትማን ክሕዙ፣ ዝቐትል መስተን ተሰተዩኻ ኣይክጎድኦምን እዩ፣ ኣእዳዎም ኣብ ሕሙማት ከንብሩ ንሳቶም እውን ክሓውዮም ዝብል ቃል ኣብ ግዜና ኣብዚ ገዳም እዚ ይርአ ኣሎ። ከምኡውን ኣብዚ ገዳም ዘሎ ዳዕሮ ተጸሚቑ ካብ ወይኒ ዝጥዕም ስዋ ይስራሕ። ኣሚኑ ካብኡ ንዝሰቲ ድማ ፈውሲ ይኾኖ። ካብኡ ፍሉይ ዘብሎኻ ሓደ እዋን ክረምቲ ነይሩ። ዝናብ እናዘነበ እንከሎ
ዝወረደ በርቂ ነቲ ኸውሒ ወቕዖ እሞ ኣብቲ ኸውሒ ስእሊ ናይ ሃገረ ኤርትራ ምስ ኣልዩ እዚ ኸኣ ክሳብ ሕጂ ኣብቲ ኸውሒ ዝረአ እዩ። እምበኣር ከስ ኤርትራ ሃገርና ኣዝዮም ብዙሓት ዝኾኑ ጥንታውያን ገዳማት ዝወነነት እያ። ቅድስት ኦርቶዶክሳዊት ተዋህዶ ቤተ ክርስቲያንና ነዚ ብኣእምሮ ክትሓዝ ዘይከኣል ብዓቐንን ብዝሕን ፍሉይ ዝኾነ ታሪኽ ዝወነነት ከም ምዃና መጠን ሃገርና ኤርትራ ማዕራ ክንደይ ዝኣክል ሃይማኖታዊ ታሪኽ ዝሓዘት ምዃና ግልፂ ዝገብረልና እዩ። ስለዚ ኩላትና ደቃ ነዚ ሃብትናን ዋንነትናን ዝኾነ ቅዱስ ታሪኽ ክንዕቅቦ ሃይማኖታዊ ሓላፍነትና እዩ እሞ እግዚአብሔር ጸጉ ብዙሕ ቅዱስ ዝኾነ ታሪኽና ንምሕላው የብቃዓና። አሜን። ጻዕዳ እምባ ስላሴ እምበር ብዙሕ ሃይማኖታዊ ሃብቲ ዝሓዘ ብዙሓት ኣቦታት ለይቲ ቁሪ ቀትሪ ፀሓይ ከምኡ ኸኣ ናይ ትርጉም ዲያብሎስ ሰራዊትን ተጻብኦን እናሰዓሩ ስለ ዓለም ስለ ሃገር ኣብ ጸሎት ዝተጸምዱ ምሂሮም ናይ ሃይማኖት ተካእቲ ዘፍርዩ ቆጽልን ቆሎን እናበልዑ ንስጎም ብምድካም ናይ ነፍሲ ልዕልና ዝሃርፉን ዘጽዕቱን ኣቦታት ዝወነነ ቅዱስ ስፍራ እዩ። ክብረ በዓል ናይ ጻዕዳ እምባ ስላሴ ዓመት መጸ በዚ ዕለት እዚ ማለት በዓለ ቅድስ ስላሴ 7 ሐምለ በዓለ ዕረፍቶም ናይ ኣቡነ ሰይፈ ሚካኤል 19 ጥቅምትን ይኽበር። ካብ ኩለን ከተማታትን ዓድታትን ሃገር ብዝያዳኻ መላእ ዞባ ዓንሰባ ዝመፁ ነጋድያን እቲ ኣድካምን ነዊሕን ዝኾነ ጉዕዞ ሰጊሮም ኣብ ዝቕዱስ ቦታ ይሳተፉ እዮም። ምስቲ ዝተገልጸ ተኣምራትን ኣቃውማን ቅርፂ መሬት ምስቲ ሃይማኖታዊ በረኸት ተደሚሩ ነጋድያን ብሓጎስን ብደስታን ነናብ ቤቶም ይምለሱ። እግዚአብሔር ኣምላኽና ጸሎትቶም ኣብቲ ቅዱስ ስፍራ ኮይኖም ንኣምላኽ ዘስምሩ ዘለውን ተጋድሎኦም ወዲኦም ዘዕረፉን ሰሚዑ ንኹላትና ጸጉ የብዝሓልና። አሜን። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ምንጪ ካብ ገጻት ልሳን ተዋህዶ ወግዓዊት መርበብ ሓበሬታ ኦርቶዶክሳዊት ቤተ ክርስቲያን ኤርትራ